ሰላም ከመይ ተቐንዩ ተኸታተልቲ ክያሾ ቻናል ለምውን ከምቲ ልሙድ እዋናውን ሓድሽትን ዘበልናዮም ዜናታት ሒዝናልኩም ቀሪብና ኣለና ሰናይ ምክትታል ኣርእስተ ዜና ሓላፍ ስታፍ ጀነራል ሳሞራ የኑስ ኣብ ልዕሊቶም ሽግር ዝፈጥሩ ሰባት ስጉምቲ ይወሰድ ዝበልዎ ንመን ምዃኑን ኣብ ምዕራብ ትግራይ ዘተሓሳስቡ ተርእዮታት ይፍጠሩ ክብል ጽብላል ሲቪል ማሕበረሰብ ምዕራብ ትግራይ ዝሃቦ መግለጽን ድርድር ሕወሓትን ብልጽግናን ኣብ ምንታይ ኩነታት በፂሑ ዝብሉን ሙሉእ ትሕዝቶ ሒዝናልኩም ቀሪብና ኣለና ሰናይ ጻንሒት ዝርዝር ዜና ኣብ ልዕሊቶም ሽግር ዝፈጥሩ ሰባት ስጉምቲ ተወሲዱ ክልልና ድማ እፎይታ ክረክብ ይግባእ ኢሎም ተዛሪቦም ጀነራል ሳሞራ የኑስ ኣብ ልዕሊቶም ሰላም ክልል ትግራይ ዝዘርጉ ዘለው ሽግር ፈጠርቲ ግቡእ መእረምታ ስጉምቲ ክውሰድን እቲ ክልል እፎይታ ክረክብን ይግባእ ክብሉ ሓላፊ ስታፍ ሰራዊት ምክልኻል ፌደራል ኢትዮጵያ ነበር ጀነራል ሳሞራ የኑስ ገሊጾም ሰላም ኣብ ጊዜን ወቕትን ተመርኪስና እንመርጾ ነገር ዘይኮነስ ኣብ ኩሉ መዳያት መዓልታዊ ንጥፈታትና ክንመርጾ ዘለና ወሳኒ ዋጋ እዩ ዝበሉ ጀነራል ሳሞራ የኑስ እንተኾነ ግን ጭቡጥ ኩነታት ትግራይ እንተርኢና ብደረጃ ውልቀ ሰብ ይኹን ብትካላዊ ደረጃ ነዚ ህፁፅ ጉዳይ ፍሉይ ቆላሕታ ክወሃቦ ኣይንርአን ክብል ኣብ ትሕቲ ትካል ፕረስ ኢትዮጵያ ኣብ እትሕታም ጋዜጣ ፕላስ ብትግርኛ ኣብ ዝዘርግሖ መልእኽቶም ገሊጾም ሓላፊ ስታፍ ነበር ጀነራል ሳሞራ ነባርን ውሕስን ሰላም ክመጽእ ዝኽእል ሰላም ከም ዘድሊ ሓቀኛ ተወፋይነትን ነቶም ብሰላም ናትና እንብሎም ጸገማት ንምፍታሕ ቆራጽነት ምስ ዝህሉ ጥራይ እዩ ኢሉ ሰላም ማለት ልምዓት ሰላም ማለት ትምህርቲ ማለት እዩ ሰላም ንኹሉ ኣገዳሲ እዩ ካብዚ መሰረታዊ መትከል ተበጊስካ ድማ ነዚ ኣገዳሲ መሰረታዊ ክብርታት ዝዕንቀፉ ዕንቀፈታት ኣድላይ መእረምታ ምውሳድ ኣገዳሲ ኢሎም ኣብ ትግራይ ፖለቲካዊ ኣፈላላይ ኣብ ዝህልወሉ እዋን ጸቢብ ጉጅላዊ ረብሓታት ጥራሕ ኣብ ግምት ብምእታው ነቲ ፍልልያት ብሓይሊ ንምፍታሕ ምፍታን ጠቓሚ ከም ዘይኮነ ዝገልጹ ጀነራል ሳሞራ እቲ ዘሎ ጸገማት ብዘተን ምርድዳእን ክፍታሕ ከም ዝኽእል ምእማን ዘይኮነስ ሓይሊ ከም ናይ መወዳእታ መማረፂ ምርኣይ ዝብሉ ጥረት ደው ከብል ከም ዘለዎ ይርድእ ኣብታ ጋዜጣ ጀነራል ሳሞራ ኣማራጺ ሰላም ቀዳምነት መሃብ ወሳኒ እዩ ብዘየገድስ ክንደይ ግዜ ይውሰድ ኢሉ ኣብ መደምደምታ ድማ እዚ ኣጽኒዕና ክንገልጾ ንግደድ ዘለና ምኽንያቱ ካብ ሰላም ዝጥቀሙ ሰባት ሙሉእ ህዝብና ጥራይ ስለ ዝኾኑ ካብ ኪናት ዝጥቀሙ ድማ ካልኦት ጥራይ ስለ ዝኾኑ ኢሎም እቲ ጀነራል ኣብ ልዕሊቶም ንሰላም እቲ ክልል ዝዘርጉ ግቡእ መእረምታ ስጉምቲ ክወስድ ዝብል ሓሳብ እኳ እንተቕረበ እማምኡ ዝተሓተመላ ጋዜጣ እቲ ስጉምቲ ኣብ ልዕሊ ኣየኖት መራሕቲ ክወስድ ከም ዘለዎን እንታይ ዓይነት ስጉምቲ ከም ዝኸውንን ዝዝርዝር ሓበሬታ ኣይሃበትን ድርድር ሕወሓትን ብልጽግናን ፈሺሉ ፌደራላዊ መንግስቲ ነቲ ብሕብረት ኣፍሪቃ ዝቐረበሉ ናይ ድርድር ሕቶ ከም ዘይተቐበሎ ሓደ በዓል ስልጣን ከም ዝገለጹ ዘኢኮኖሚስት ኣፍሊጡ ነቲ ኣብ መንጎ ሕወሓትን ፌደራላዊ መንግስትን ኣብ ዝቐረባ ግዜ ተፈጢሩ ዘሎ ወጥሪ ኣመልኪቱ ሕብረት ኣፍሪቃ ናይ ድርድር ሕቶ እኳ እንተቕረበ ፌደራላዊ መንግስቲ ግን ኣብ ውሽጣዊ ጉዳይና ኣይትእተው ዝብል መልሲ ከም ዝሃበ ተገሊጹ እቲ ጸብጻብ ወሲኹ ከም ዝሓበሮ ብርክት ዝበለ ሓይሊ ምክልኻልን ናይ ኩናት መሳርሕታትን ናብ ዶባት ትግራይ ገጹ ተጸጊዑ ኣሎ ዘኢኮኖሚስት ትማሊ ኣብ ዘውፅኦ ጸብጻብ ሰራዊት ምክልኻል ሃገር ናብ መደወብቲ ከባቢታት ትግራይ ብርክት ዝበለ ሓይልን ናይ ኩናት መሳርሕታትን የጸግዕ ከም ዘሎ ንምንጭታቱ ብምጥቃስ ጸብጺቡ እቲ ጸብጻብ ኣተሓሒዙ ከም ዝገለጾ ኣብ ዝቀረባ መዓልታት ሓይልታት ሕወሓት ንሩባ ተከዘ ተሳጊሮም መጥቃዕቲ ምኽፋቶምን ንወልቃይት ጸለምትን ንምቁጽጻር ምፍታኖምን ፌደራላዊ መንግስቲ ከም ቅድመ ድሌት ንዓቢ መጥቃዕቲ ገይሩ ወሲድዎ ኣሎ እዚ ድማ በቲ ወገን ሕወሓት ናይ ሱዳን በሪ ንምቁጽጻር ገና ድሌት ከም ዘሎ ዘርኢ ዝበለት ጋዜጣ ነዚ ኩነታት ስዒቡ ሰራዊት ምክልኻል ሃገር ሰፊሕ ቁጽሪ ዘለዎ ወታደርን ናይ ኩናት መሳርሕታትን ናብ ዶባት ትግራይ የንቀሳቐስ ከም ዘሎ ሓቢሩ ብተመሳሳሊ ስመይ ኣይጠቐስ ዝበሉ ላዕለዋይ ኣመራርሓ ሕወሓት ሰራዊት ምክልኻል ኢትዮጵያ ብሙሉእ ዓቕሙ ይንቀሳቐስ ኣሎ ብልጽግና እዚ ዝገብር ዘሎ ነገር እንተዘይቋሪጹ እዚ ኩናት እዚ ክሳብ ክንደይ ዘስካሕክሕ ክኸውን ከም ዝኽእል ክነግረካ ኣይክእልን እየ ብምባል እቲ ኩነታት ሓደገኛ ምዃኑ ገሊጾም ኣብ ጸለምትን ኣብ መላእ ምዕራብ ትግራይን መቕተልቲ ማእሰርቲ ጮያን ብሓይሊ ምስጓግን ብዝገደደ መልክዑ ተጠናኺሩ ይቕጽል ኣሎ ኣብ ምዕራብ ትግራይ ዘተሓሳስቡ ተርእዮታት ይፍጠሩ ኣለዉ ዝበለ ጽላል ሲቪል ማሕበረሰብ ምዕራብ ትግራይ እዩ ኣብ ጸለምቲ ተፈጢሩ ንዘሎ ኩነታትን ቀዳማይ ሚኒስተር ኢትዮጵያ ኣብ ፓርላማ ንዘስምዕዎ መደረን ስዒቡ ኣብ መላእ ምዕራብ ትግራይ ዘተሓሳስቡ ተርእዮታት ይፍጠሩ ምህላዎም ጽላል ሲቪል ማሕበረሰብ ምዕራይ ትግራይ ኣፍሊጡ ኣብቲ ዞባ ሓደሽቲ ተርእዮታት ይረኣዩ ምህላዎም ካብቲ ቦታ ዝወጽ ዘሎ ሓበሬታታት ከም ዘመላኽቱ ዝገለጸ መግለጺ
ሲቪል ማሕበራት ምዕራብ ትግራይ ነበርቲ ብስም ሰላማዊ ሰልፊ ንክእክቡን ገንዘባዊ ሓገዝ ክገብሩን ይግደዱ ምህላዎምን እውን ገሊጹ ሰልፊ ኣይወፅን ወይ ገንዘብ የብለይን ንዝበለ ወገን ድማ ናይ ምግላልን ካብ መረበቱ ናይ ምስጓግን ተግባራት ክፍጸሙ ከም ዝኽእሉ ኣመላኺቱ ይፍጸሙ ከም ዘለዎ ኣመላኺቱ እቶም ቀዳማይ ሚኒስተር ሪፈረንደም ኣመልኪቶም ኣብ ፓርላማን ዘስምዕዎ መደረ ስዒቡ ካብ ክልላት ኦሮምያን ቤንሻንጉል ጉሙዝን ተመዛቢሎም ኣብ ዝተፈላለዩ ከባቢታት ክልል ኣምሓራ ተዓቂቦም ዝነበሩ ብኣማኢት ኣሽሓት ዝቑጸሩ ተወለድቲ ክልል ኣምሓራ ናብ ዝተፈላለዩ ከባቢታት ምዕራብ ትግራይ ናይ ምስፋር ስራሕ ብሰፊሑ ይካየድ ምህላው እውን ሲቪል ማሕበራት ምዕራብ ትግራይ ኣብ መግለጹ ይሓቢሩ እቶም ሕዚ ይፈጸሙ ዘለዉ ተንኮስቲ ተግባራት ህዝቢ ተስፋ ንዝገበረሉ ሰላማዊ ፍታሕ ኣብ ሓደጋ ዘውድቑ እዮም ዝበለት መግለጺ እዞም ተርእዮታት ንህዝቢ ናብ ዘይተደለየ ስምዒት ጎንፅን ብርሰትን ቅድሚ ምእታዎም መንግስቲ ፌደራል ተመዛቢሎም ዘሎ ህዝቢ ብዘይወዓል ሕደር ብውሑስ መንገዲ ናብ መረበቱ ዝምለሰሉ መንግስታዊ ግቡእ ክዋፃእ ፀዊዑ